እየ ስምኒ። ብህይወት ገዲፈዮስ ንዓይ ኣውፂኡ ብግቡእ ቅበርዎ ኢልዎምሲ ኣነ ድሒነስ ንሱ እታ ኣነ ንዓይ እተሓስበት መቃብር ኣትዩ። ግን ኣብታ ኣነ ታይፎይድ ሓሚመላ ነበርኩ ኣብ ሕክምና ዝነበርና 11 ነይሮም ናይ ወያነ። 11 ነይርና፣ ወላ ኣነ ነይረ ማለት እዩ። ኣነን ሓደ ካልኣይ ከዓ ነይርና ናይ እንዳ 44፣ ክልተ ነይርና ናይ ህዝባዊ ግንባር ማለት 11 ናይ ወያነ ነይሩ። ኣብኣ ሕጂ ናትና ፈንጂ ነይራትና። ብሰዓት ትትኮስ እያ። ኣፃዊዶማ ካልኦት ከይዶም። ኣይተተኮሰትን፣ ንሕና ክነውፅኣ መፂና። እንቂረላ ሰዓት፣ እንታይ ኮይና ተባሂሉ፣ እታ ሰዓት እንቂረላ ኢልና ኮፍ ምስ በልና። ብድሕሪኡ እውን ኣብ 1982 ኣብ ኤርትራ እዚ ሻድሻይ ውራር ክካየድ ከሎ፣ ካብ ሓይልና ክልተ ጋንታ ከይደን ነይረን ንባቲ፣ ንወሎ ከይደን ነይረን። ኣብ ወሎ ተሳቲፈን መፅየን። ብድሕሪኡ ከዓ ንሕና ከዓ 83 ከዓኒ ተዋፂና ሓንቲ ጋንታ ምስ ሓንቲ መስርዕ ናይ ኮማንዶ፣ እታ ኮማንዶ ሽዑ እዮም መፅም። ኢሳያስ ዝሓዛ መራሕ መስርዕ ከም እንዳ 51 እዮም መፅዮም። ንራያ ከድና። ኣብ ራያ ጨርጨር ዝበሃል ቦታ ኣሎ። ካብ ጨርጨር መበገሲና ተገይሩ ንወሎ ንኸይድ ነርና። ሰላም ዝኸበርኩም ተኸታተልቲ ናይዛ መደብ፣ ከመይ ትኾኑ? ኣብ መደብ መኣዝን ኢና ዘለና። ናይ ሎሚ መደብ መኣዝን ከም ወትሩ ናይ ታሪኽ ዛንታ ኢና ሒዝናኩም መፂና ዘለና። ኣካል ታሪኽና፣ ኣካል ጉዕዞና ዝኾነ ዛንታ እዩ። ከም ወትሩ ነዚ መደብ ክሳብ መፈፀምታ ክትከታተሉና ድማ ብኽብሪ ንዕድም። ሎሚ ኣብ ቤት ናይ ተጋዳላይ መሓመድ ማሕሙድ ጣሃ ኢና ዘለና። ጉዕዞ ናይ ገድሊ ድሒሩ እውን ኣብ ወራር ወያነ ዝተጓዓዞ ጉዕዞ ስፍሕ ዝበለ ዕላል ክነካይድ ኢና። ምሳና ክትሓብሩና ዕድሜና እዩ። ንተጋዳላይ መሓመድ ስለቲ ፍቓደኛ ምዃኑ ዛንትኡ ከካፍለና ብስምኩምን ብስምና ነመስግኖ። ናብ ተጋዳላይ መሓመድ ክሰግር እየ። ተኸታተሉና። ተጋዳላይ መሓመድ፣ ኣቐዲምና ስለቲ ጉዕዞኻ፣ ህይወትካ፣ ካብ ንእስነትካ ጀሚሩ ክሳብ ሕጂ ዘሎ ጉዕዞ ከተካፍለና ፍቓደኛ ምዃንካ ነመስግን። ኣነ እውን ብዝገበርኩምለይ ዕድመ ኣቐዲመ የመስግነኩም። ጽቡቕ። ቅድሚ እስከ ናብቲ ዕላል ምስጋርና፣ ወዲ ኸዲጃ ካበይ እያ ትብገስ? ወዲ ኸዲጃ ኣቐዲመ እንታይ ክገብር? ሓፈሻዊ ኣወፃፅኣይ ናብ ገድሊ ክገልጽ። ጽቡቕ። ሕጂ ሕጽር ዝበለ ኣወፃፅኣይ ገድሊ ኣብ ዓዲ ጓዕዳድ ተወሊደ፣ ዓዲ ጓዕዳድ ዓብየ፣ ስጋብ ወዲ 18 ዓመት ጸኒሐ ማለት እዩ ዓዲ ጓዕዳድ። ካብዚ እውን ኣብ 1980 ንገድሊ ወፅየ ማለት እዩ። ጠንቂ ንገድሊ መውፅኤይ ቁሩብ ንድሕሪት ምልስ ከብለኩም፣ ኣብ 1977፣ 75 ዝነበረ ግዜ ስጋብ እዚ ድፋዕ ኣብዚ ናትና ዝነበረሉ ድፋዓት ሰሓርቲ ዝበሃል፣ ስጋብ ሽዑ ኣብዚ ዓዲ ብዙሕ ግፍዕታት ብጸላኢ ይፍጸም ነይሩ። ብወታደራት ጸላኢ ብዙሕ ግፍዕታት ይፍጸም ነይሩ። ካብቲ እተፈጸመ ኣብዚ ዓዲ ብዙሓት ሰባት ተረሺኖም፣ ብዙሓት ጥሪት እውን ተረሺነን። ኣብዚ ሕጂ ከባቢ መስጊድ ዘሎ ቦታ ማለት እዩ፣ ብዙሓት ጥሪት ተረሺነን ነይረን፣ ጤለ በጊዕ ማለት እዩ። ዓዲ ጓዕዳድ። ኣብዚ ዓዲ ጓዕዳድ ብዙሓት ሰባት ከማን ሽዑ ተቐቲሎም። ካብቶም ኣብቲ ግዜ እቲ ጥሪት ዝሕልዉ ዝነበሩ ሓደ ኣነ እየ። ኣነ ዝወፈርኩወን ኣባጊዕ ሓደ ግዜ ተረሺነን፣ ሓደ ግዜ እውን ወታደራት ጸላኢ በዚ ከባቢ ናይ እንዳ ኪዳነ ምህረት ምስ ወፈርና ገለ ከፊሎም ወሲዶም ሓሪዶም በሊዖመን። ብጀካ እዚ እውን በዚ ሸነኽ ትካላት ዘሎ ጎቦታት ኣሎ፣ ኣብ መንጎ ደርዓሎስን ዓዲ ጓዕዳድን። ኣብኡ እውን ከብቲ እንዳሓለና ከለና ወታደራት ጸላኢ ይፈርሑ ስለ ዝነበሩ፣ እቲ ቦታታት ፈንጂ ቀቢሮምሉ ስለ ዝነበሩ፣ ከም ፈንጂ ከም ዝተቐበሩ ስለ ዘይፈለጥና ንሕና ምስ ወፈርና፣ ናትና ክልተ ብዕራይ፣ ናይ እንዳ ኣበይ ኪዳነ ዝበሃሉ እውን ከምኡ ክልተ ብዕራይ፣ ኣርባዕተ ብዕራይ ፈንጂ ቀቲልዎም። ሕጂ መበገሲ ናይ ገድሊ ናተይ ካብዚ ዝተበገሰ እዩ። ካብዚ ግፍዕታት እዚ ዝተበገሰ ናብ ገድሊ ዘይከይድ ዝብል መደምደምታ በጺሐ ኣብ 1980 ድማ ንገድሊ ከይደ ማለት እዩ። ወዲ 18 ዓመት ኢኻ ነይርካ ሽዑ? ወዲ 18 ዓመት እየ ነይረ። ኣብዚኣ ገድሊ ምስ ከድኩ ዳሕራይ ከምቲ ኩሉ ሰብ ዝዕለሞ ወታደራዊ ታዕሊም ተዓሊመ፣ ፖለቲካዊ ትምህርቲ ቀሲመ፣ ናብ ኣሃዱታት ወታደራዊ ሃንደሳ፣ ሃንደሳ ውድብ እዩ ዝበሃል ነይሩ። ናብኡ ተመዲበ ማለት እዩ። ኣብኡ ዝተመደብኩሉ ግዜ እዛ ሳጓ ወዲ ኸዲጃ ትብል ገለ ኣባላት ብጭርቃን እያ ወፂኣ። ንሳ እንታይ እያ፣ ሓንቲ ከዲጃ ትበሃል ነይራ ዓባይ ተጋዳሊት፣ ክፍሊ ህዝቢ እያ፣ ኣብ ገልዓሎ ነይራ። ሳዕ ጽቡቕ ምቅርራብ ነይሩና። ኣብቲ ኣብ 1981 ማይ ኣምጻለይ ትብለኒ፣ ኣምጻላ፣ ትልእኸኒ፣ ይኸዳ ገለ፣ ከም ብጸይተይ። ከም ብጸይተይ ጥራይ ይኮን፣ ከም ዓባይ ሓብተይ ምሽ ኣለካ። ርህርህቲ እያ፣ መስኪን እያ። ሕጂ ካብኡ ተበገሰ፣ ወዲ ኸዲጃ፣ ወዲ ኸዲጃ። ወጽያ። ያ፣ ወጽያ። ንስኻ እውን ኣይጸላእካያን? ኣይጸላእካያን። ኣይጸላእኩዋን። ጽቡቕ። እስከ ከምቲ ዝበልካዮ፣ እቶም ኣብ ኣርባዕተ ኣብዑር ሽዑ ሓደጋ ዘጋጠሞም መበገሲ ናይ ቃልስኻ ዝኾኑ፣ ከመይ ትዝክሮም? ሕጂ ኣነ ከመይ ዝዝክሮም ሄድካ፣ ዋላ ዳሕራይ ኣባል ወተሃደር ሃንደሳ ምስ ኮንኩስ፣ እንተ ኣቲናስ፣ እታ ፈንጂ ዘውፅኣ ዶ ኾን፣ እቲ ከባቢ ፈንጂ ዘውፅኦ ዶ ኾን ኢለ ዝሓስብ ነይረ። ንሰብ እየ ዘይካፈል እምበር፣ ከምኡ ተኣሽሙ። ምኽንያቱ፣ እቶም ክልተ ናትና ኣጋጣሚ ተወጊኦም እዮም። ተወጊኦም ዝዓዲ በሊዕዎም እዩ። እቶም ክልተ ግን ኣኹሎም ክልቲኦም መይቶም። ዋላ ብድሕሪኦም ናይ ካልኦት ኣውዕር ተሃሪሞም ነይሮም። ክትሪኦ ከለኻ ግን ኣብ ማእከል ዓድስ ከመይ ገይሮም ፈንጂ ይቐብሩ ትብል። ፍርሒ ስለ ዝነበረ፣ እዚ ቦታ እዚ ኸዓ መዓርፎ ነፈርቲ ቀረባ ስለ ዝነበረ፣ ደብዳብ ከይግበር፣ ካብዚ ድፋዕ እዚ ምስ ተደፍኡ ተጋደልቲ ክሕዝዎ ዝኽእሉ ተባሂሉ ቦታ እዩ ተገይሩ ማለት እዩ እቲ ፈንጂ። ስለዚ ኩሉ ግዜ ሕጂ ኣነ ይዝክሮም እሞ። ከብቲ ተሃሪመን ገለ ፈንጂ ክነሎስ ንዓይ እያ ትረኣየኒ። ኣነ ከብቲ እንዳሓለኹ ከለኹ እሳ ስለ ዘጋጠመትኒ፣ እታ ዘጋጠመትኒ ኸዓ ከባድ እያ። ካብኣስ ምስ ተሃርሙ እቶም ኣብዑር ገዝኦም ከየብጻሕናዮም ኣነ እንታይ ገይረ? ምስ ሓደ ካልኣይ ኮይና ንስቶ ኸድና። ብዘርዓ ቁለስ ጌርና ብሎኮ ነይሩ፣ ኣብቲ መውሊዕ ኬድና ክንጋደል ኢልና። ሕጂ ኣጋጣሚ ጽንሑ፣ ንስኻትኩም ጀዋሱስ ኢኹም ገለ ዝብል እቶም ጓሶት፣ ምክንያቱ ናይ ንእሽቶ ነገር፣ ክነትሕዘኩም ኢና ተጋደልቲ ገለ መለ ምስ በሉና ፈሪሕና እምበኣር፣ እታ ጀዋሱስ ኢሎም ክኣስሩና ገለ ኢልናስ ተመሊስና ንገዛና። ግን ኣይቀሰልናን። ምክንያቱ እታ ናይ ገድሊ ምኻድ ሕልሚ ኦሮማይ ኣትያ ኣብ ሓንጎል። መወዳእትኡ ኣነ ገድሊ ከይዳ ኣለም ኢሎም ይገብለይ ከይደ ማለት እዩ። እስኪ ከም ዝበልካ ሕጂ ኣብ 78 ፈቲንካ ዲኻ ክትከይድ? ደሓር እውን ድሕሪ ምልዓቕ 79 ፈቲንካ። ንሳ እውን ኣይተዓወተትን። ደሓር ከኣ ምስ ኮሸሮ ንከተማ መጺኻ፣ ችዳኻ ገዚእኻ፣ ተዳሊኻ። ኣዋጻ ናይ ናብ ሰውራ ክትወጽእ ከለኻ፣ ሕጂ፣ ምዕርግ ብዝበለ ኢኻ ወጺኻ፣ ሓፋሽ ውድባት ረኺቦምኻ፣ ወጺኹም፣ ክንወጽእ ኢና ኢልኩም ተዛረቡ ኢሎምኹም። ምዕሩግ እዩ ነይሩ እቲ ኣዋጻእኻ። እስከ ኣዋጻእኻ ክንደይ ግዜ ኢኻ ተመሊስካ ንገዛ እስከ ብሰፊሕ ዝበለ ክትቐደም። ሕጂ እታ ቀዳመይቲ በዚኣ እቲ ማውዕር ፈንጂ ምስ ሃረበትና ብደርዓ ቁለስ ተጠዊና ኬላታት ነይሩ ከማን ንዕአን ሰጊርና ክትመውልዮ በጺሕና ኣይሰለጠናን። ተመሊስና። ዳሕራይ ኣብቲ ናይ 80 ኣብቲ ናይ መጀመርታ ከዓኒ መሊሸ በዛ ሰሓርቲ በይነይ ክኸይድ ፈቲነ። ሓንቲ ቀይሕ ሰሓርቲ ምስ በጻሕኩ ኣጋጣሚ ሓንቲ ሰበይቲ ጠፋእካ ጠፋእካ ትብለኒ፣ ትረኽበኒ መንገዲ። ይሂ ኣብዚ ኣለዉ ወታደራት ጸላኢ ናበይ ትኸይድ ኣለኻ ትብለኒ። ሒዛኒ ንዓዲ ላምዛ ትመጽእ፣ ኣነ በዚ ከይደ ንዓዲ ጓዕዳ ኢለ ገዲፈያ ንዓዲ ጓዕዳ መጺአ ተመሊሰ ማለት እዩ። ብድሕሪኣ ግን በረኸት እዩ ነይሩ፣ ዳሕራይ ከማን ተሰዊኡ፣ በረኸት ገብረሂወት ንብሎ ቲና። ንዕኡ ምስ ነገርክዎ፣ ብሓንሳብ ንኺድ፣ ሓራይ ንኺድ፣ ምዋዕስ ንኺድ ሰንበት። ቀዳም ሕጂ ኣስመራ ከይደ ማለት እዩ። ቀዳም ከይደ ኣስመራ፣ ሚዶ ገዚኤ፣ ኮንጎ ገዚኤ፣ ሓንቲ ሳሙና ገዚኤ መጺአ ማለት እዩ። ነጸላ ኣብ ገዛ ነይራ ኣበጀዲድ፣ ሽዑ ኣበጀዲድ ነይሩ። ነታ ኣበጀዲድ ሒዘያ ከይደ። ሕጂ እታ ኣበጀዲድ ከምቲ ኢና ትኣኽለና እያ ሓንቲ ነጸላ ኢልና ኢና ሓሲብና። ምክንያቱ ከምዚ ንፈላለ ገለ ይመሰለና። ብሓደ ኢና ንጋደል ገለ ኢልና ትኣኽለና እያ እንዳደቀስና ገለ ኢልና ታች ገይርና። ካብዚኣ ምስ ከድና ሽዓ እውን ዓዲ ቀይሕ ሰሓርቲ ንኣቱ እሞ ገባር ረኸቡና። ኣብ ዓዲ ቀይሕ ሰሓርቲ ናበይ ኢኹም ገለ በሉና፣ ክንጋደል ንብሎ። ንዑ በሉ ገለ ኢሎም ኣብ ሓደ ገዛ ኣእትዉና እሞ ዓቢ ሰብኣይ ይረኸበና፣ ናበይ ኢኹም ክንጋደል፣ ካበይ መጺኹም፣ ካብ ዓዲ ጓዕዳድ፣ ሽምና ገለ ምስ ነገርና ስድራና ፈልጦም ጸኒሑ። ኣብ ገዝኡ የእትዩ ኣውዒሉና። ኣጋጣሚ ኣብኣ ከለና ደብዳቤ ትመጽኦ፣ ደብዳቤ ሪኣ፣ ካብ ተጋደልቲ እያ መጺኣቶ። እንጂ እታ ደብዳቤ ኣንቢብዋ ገለ መለ፣ ባእ፣ ኣቱም ቆልዑት ዕድለኛታት ኢኹም፣ ሎሚ ምሸት ፊልም ክትርእዩ ኢኹም ይብለና። ጽቡቕ። ንሕና ከዓኒ ቅድሚኡ ፊልም ዝበሃል ኣይረኣናን። እታ ፊልም እንጂ ሃንቀው ኢና ንብላ ዘለና። ሰውራና ትብል ፊልም ግን ሽዑ ኣብ ኣድግና ትረአ ነይራ። ኣጋጣሚ እውን ናይ ክተት ጎስጓስ ዝካየድ ስለ ዝነበረ፣ ኣብኣ መዓት ህዝቢ ተኣኪቡ፣ መዓት ህዝቢ እዩ፣ በቃ፣ መዓት ሰብ እዩ ተኣኪቡ። ከይተበልናዮ መዓት ሰብ ተኣኪቡ። እዋእ። ዳሕራይ ፊልም ተጀሚሩ ገለ ቅድሚ ምጅማሩ ሕጂ እንታይ ይብሉና ንዓና፣ በሉ ንስኻትኩም ክትጋደሉ ከም ዝመጻኹም ኣብዚ ሓብሩ ኢኹም ገለ ብሉና። ሕራይ። ኣነ እብሎም፣ ሕጂ ምእንቲ ድሕነት ስድራና ካብ ከባቢ ኣስመራ ከም ዝመጻና ደኣ እምበሪ፣ ሽምናን ስድራ ቤትናን ዓድናን ኣይንጠቅስ ኢና። ካብ ከባቢ ኣስመራ ከም ዝመጻና ግን ክንጠቅስ። ሕራይ። ሕጂ ሽዑ ሓረጉ ነይራ ካብተን ዝዝክራ። ሓረጉን ኪዳነን እዮም ንዝክሮም። ኪዳነ ማንጁስ። ኪዳነ ማንጁስ። ንሳቶም ንዝክሮም ሽዑ እንታይ ይብሉና? ሕራይ ተዛረቡ፣ ንዛረብ። እሞ ኣነ ካብ ከባቢ ዓዲ፣ ካብ ከባቢ ኣስመራ መጺና ኣለና። ኣነን ካልኣየይን ክንጋደል መጺና ኣለና ኢለ ሽምናን ዓድናን ግን ንድሕነት ስድራና ኣይጠቅስን እየ ይብሎም። ከምኡ ዓይነት ሽም ምስ ኮንኩ፣ እቲ ካልኣየይ ብድሕረይ ይመጽእ። በረኸት ውዑይ ድዩ? ንሱ ኸኣ ተዛረብ ምስ ተባህለ፣ እዚ ቅድመይ ክዛረብ ዝጸንሐ ይብል። እዚ ቅድመይ ክዛረብ ዝጸንሐ መሓመድ ማሕሙድ ይበሃል ይብሎ። ዓዲ ቋዳ ድዩ ዓዲ ኢሉ። ኣነ ኸኣ በረኸት ገብረሂወት ይበሃል። ካብ ዓዲ ጓዕዳ ኢና መጺና፣ ክንጋደል ከኣ ኢና፣ ክንስለፍ ኢና ይብሎ። ሽዑ መቸም ዘይምውጻእ እንድዩ፣ እዚ ኩሉ ሰብ ካብ በዓል ዓዲ ላምዛ ደቂ ዓድናስ መሊአን። ካብ በዓል ዓዲ ክብሎ ዝመጻ፣ ካብ በዛይሐ ገለ ዝመጹ መሊኦም ቤተሰብ። ኣብኡ እቶም ደቂ ዓድና ረኺቦምና፣ እንታይ የድልየኩም ገለ ኢና፣ ዋእ፣ ነጸላ ኣለሃና፣ ንሃለ እዚኣ ትኣኽለና እያ በለን። ቂጫ ገለ መለ ሂበናና፣ ሽዑ ናብቶም ክፍሊ ህዝቢ ተረኪብና ማለት እዩ። ኣብ ክፍሊ ህዝቢ ካብኡ ንዓላ ኢና ሰጊርና። ካብኡ ንጽብሒቱ ንዓላ ሒዞምና ከይዶም። ኣድግና ደንገል ውዒልና፣ ካብ ደንገል ንዓላ ሰጊርና። ምሳና ከማና ዳመሰሉ ነይሮም፣ ተዓለም፣ ንሳቶም ተሓዊስና ንዓሊ ገዳ ንዓዲ ረሶ ከድና ማለት እዩ። ዓዲ ረሶ እዩ ተኣኻኸብና፣ ዓዲ ረሶ ተኣኪብና ማለት እዩ። ካብ ዓዲ ረሶ ታዕሊም ሰሜናዊ ባሕሪ እዩ ነይሩ። ማራት። በዓል ወዲ ማና ዝሓላፊኦም ኣባላት ታዕሊም ነይሮም ኣብኡ፣ ማራት ኢና ኣቲና። ኣብ ማራት ብዙሓት ሰብ እዮም ጸኒሖምና። ህዝባዊ ማልሻ ድዕለሙ፣ ንቤት ትምህርቲ ሰውራ ዝኸዱ፣ ብቑመት ኢኻ ትስራዕ። ኣነ ነዊሕ እየ። ዋላ እቲ ምሳይ ዝኸደ ወዲሲ፣ ዕድመ ክንዳይ እዩ፣ ካባይ ከማን እንተዘይዓቢ፣ እሱ ሓጺር ተባሂሉ ቤት ትምህርቲ ሰውራ ከይዱ። እቶም ነዋሕቲ ዝኾንና ሰባት ግን፣ ሒሮምና ኸኣ ጨጓር ዛንጋ፣ ገለ 45 ሰባት ንኸውን ንሕና ሽዑ ኣብ ሰሜናዊ ባሕሪ ታዕሊም ጀሚርና። ካብኡ ንሳሕል ክንከይድ ፈቲንና ነይርና። ኣጋጣሚ ግን እቲ ጽርግያ ናይ ሊብያ ኩነታት ስለ ዘጋጠመ ንሰሜናዊ ባሕሪ ተመሊስና። ኣብ ሰሜናዊ ባሕሪ ኣብ ማራት ተዓሊምና ማለት እዩ። ካብ ማራት ኢና ሽዑ ናብ ሓይልታት ተወዚዕና። ኣነ ኣጋጣሚ ምብራቕ በጺሕኒ። ኣብ ምብራቕ ከዓኒ ናብ ሓይልታት እየ ነይረ። ንግዚኡ ግን ምስ ሃንደሳ ምስ ተባሃልኩ ኣብ ሃንደሳ እየ ብኣ ቆይማ ሃለይ። ኣብ ሃንደሳ ተመዲበ። ካብ 1980 ክሳብ 1998 ኣብ ሃንደሳ እየ ሰሪሐ። ካብ ታራ ስጋብ ማእከላት ሓይሊ እውን በጺሐ ማለት እዩ። ጽቡቕ። እስከ ክንዝክር እታ ናይ ታዕሊም ዝነበረ ህይወት። ተዓላማይና እቲ ህይወት ኣሎ፣ ፈለማ ምስ ብረት ክላለ ከሎ፣ ትጋ ክሕዝ ከሎ፣ ብረት ብምዕባላ ጥራሕ ክትፈልጥዋ። ታዕሊም ከመይ ነይሩ? ከመይ ተቐቢሎምኹም? እቶም ነይሮም ነበሩ ዓለምቲ ሽዑ ኣተሓሕዛ ሰብ ከመይ ነይሮም? ከመይ ትዝክሮ? ብጣዕሚ ታዕሊም ብጣዕሚ ጽቡቕ። እንታይ መሲልካ እቲ ታዕሊም ንኣሽቱ እንዲና ኣባላት ኣተሓሕዝኦም ብጣዕሚ ወዲ ማና ነይሩ ጠርናፊኦም ካብቶም ዝዝክሮ። በዓል ወዲ ብርሃነ ዝበሃል ነይሮም፣ በዓል ወዲ ሰፋው ዝበሃል ነይሮም፣ በዓል ወዲ ተወልደ ዝበሃል ነይሮም፣ በዓል ዋስላ ዝበሃሉ ነይሮም። ጉብዝንኦም እንታይ ሽሞም ጥራይ ከማን ዝኣኽለካ ንክትጋደልሲ እቲ ዕጥቆም ምስ ረኣኻ፣ እቲ ኣቋሞም ምስ ረኣኻ መሊሽካ ወኒ ዝሓድረካ። ሕጂ ኣብኡ ክንዕለም ከለና፣ ዝሓሸ ዳሕራይ ተባሂሉ እዩ ኣባና። ደሓን እዩ፣ እቲ ናይ መግቢ ኩነታት ደሓን እዩ። ወዲ ዓከር ምዃኑ ጥራይ ተዘይኮይኑ፣ ወዲ ዓከር እዩ። ቅጫ ካብ ባዕልኻ ትስንክት፣ ጸብሒ የለን። ዱባ በርበረ ዘይብሉ፣ ዘይቲ ዘይብሉ ዱባ እዩ። ሻሂ ኣይትፍለጥን እያ ብመሰረቱ። ስብቆ እያ። እታ ስብቆ ግን ጽብቕቲ እያ። ምኽንያቱ ከብድኻ ትመልኣልካ እያ። ቅጫ ትወሃብ፣ ምስታ ቅጫ ጌርካ እታ ስብቆ ታኒካ ነይረን ናይ ሳልሳ። ታኒካ ናይ ሳልሳ ነይሩ። በታ ናይ ሳልሳ ታኒካ ብኣ ምልእቲ ትወሃብ። እምቧ፣ ጽቡቕ እዩ። ኩሉ ግዜ ከዓኒ ንጎን ምሸትን ፖለቲካዊ ትምህርቲ ኣለካ። ድሕሪ ወታደራዊ ትምህርቲ ናይ ብረት ምፍታሕ እውን ኣሎ። ሓሙስ ሓሙስ ከዓኒ ጓይላ ኣላ። ምዝንጋዕ ኣሎ ማለት እዩ። ናይ ኩልኻ። እቶም ቤት ትምህርቲ ሰውራ ክኸዱ ዝሓሰቡ፣ ናቶም ኣለይቲ ኣለዋ ደቂ ኣንስትዮ፣ እቶም ህዝባዊ ማልሻ ኣለዉ። ሓፋሽ ውድባት ዝነበሩ ህዝባዊ ማልሻ፣ ኣብዚ ከባቢ ማይ ሓባር ገለመለ ዝመጹ እዮም፣ ብዙሓት እዮም። ምስ ኩሎም ተጠርኒፍካ ኸዓ ጓይላ ትገብር። እቲ ታሽሙስ ትፈትዎ በቃ። ጽቡቕ፣ እወ፣ ጽቡቕ ትፈትዎ። ግን እታ ባህጊ እንታይ ኣላ? ኣብ ሓይልታት በየን ንኸይድ። በቃ፣ እምበር ናይ ታዕሊም ህይወት ጽቡቕ፣ ብጣዕሚ ጽቡቕ። ኣተሓሕዝኦም ከዓ ብጣዕሚ ታሽሙ። ስጋብ ሕጂ ክትረኽቦም ከለኻስ ትናፍቖም፣ ምሽ ኣለካ? በዓል ወዲ ማና ኣተላልዮም ጽቡቕ በቃ። ጽቡቕ። ኣብ 1986 ናይ ስልጠና ካድር ወሲድካ ነይርካ። ከመይ ዝክሮ እቲ ህይወት? ኣላልዮምኹም ዶ ምስ ሰውራ? ሰውራ ጽቡቕ ገይሮም ገሊጾምኩም ዶ? ኣብ ሰውራሲ ሕበቢ ኣይነበረን። እቲ ምረት ከም ዘሎ ይነግሩኻ እዮም፣ ጥሜት ከም ዘሎ ይነግሩኻ እዮም። ኩሉ ሽግር ኣሎ ይነግሩኻ እዮም። በቃ ክትገጥማ ከም ዘለካ እዮም ዝነግሩኻ። ከምዚ ኣሸኻኻዕሲ የለን። ሽዑ ክሳብ ክንደይ ሓጊዙኩም ምስ ሰውራ ዶ ክትላለዩ እቲ ቤት ትምህርቲ ካድር? እወ፣ ኣብ ኣሃዱታት ፖለቲካዊ ትምህርቲ ትመሃር እንዲኻ። ክትመሃር ከለኻ ልክዕ ነቲ ዝነበረካ ኣተሓሳስባ ዝቕይር፣ ዝያዳ ንኣተሓሳስባኻ ከዓኒ ዘዕሙቕን ዘስፍሕን እዩ። ኣብ 86 ካብ ከርከበት እየ ከይደ ንቤት ትምህርቲ ካድር። ከርከበት ኢና ነርና። ሕጂ ሽዑ ኢና ንመጀመርታ ግዜ ንሕና ካብዚ ከበሳ ናብኡ ወሪድና። መዋእልናስ ኣብዚ ከባቢ ደቀምሓረ፣ ቅድሚኡ እውን ኣብዚ ደንከል ገለመለ ስለ ዝነበርና ብዙሕ ናይ ሓይልታት ኣሽሙን ጽልዋን ኣይነበረና። ምክንያቱ ሃንደሳ ብጋንታታት ፋሕ ዝበለ እዩ። ኣብኡ ምስ ከድና ክፍለ ሰራዊታት ርኢና። እቲ ሞራልሲ መሊሹ ዝውሰልካ፣ ብዙሕ ሓይልታት ክትርኢ ከለኻ፣ ብዙሕ ተጋደልቲ ክትርኢ ከለኻ። ብድሕሪኡ እውን ካድር ምስ ከድና፣ ኣብ ካድር ብዙሓት ሰባት ኢና ርኢና። ብዙሓት ሰባት፣ ምክንያቱ ደጀንሲ ኣይንፈልጦ ኢና፣ ሳሕል ኣይንፈልጣን እየ ነይረ። ሽዑ እየ ንመጀመርታ ግዜ ርእያ፣ ብጣዕሚ ከዓኒ እቲ ካድር ቁሩብ ከብደካ እቲ ትምህርቲ፣ ምክንያቱ ምስቲ ዓቕሚ ኣካዳሚ ክህልወካ ኣለዎ፣ ንርእሱ ብስለት ታሽሙን ክህልወካ ኣለዎ። ክብድ ኢሉ እዩ። ብዝኾነ ግን እቲ ትምህርቲ ተቐቢልናዮ፣ ብጣዕሚ ጽቡቕ ንኣተሓሳስባኻ ይሕግዘካ፣ ንኽትጋደል ከኣ መሊሱ ወኒ ዝገብረልካ እዩ። ምስ ብዙሓት ሰባት ምልላይ፣ ምስ ብዙሓት ሰባት ምርኻብ ንርእሱ ሓደ ዓቢ ዕድል እዩ። ኦኬ። ኣነ እንታይ ተጠቒምናላ መሲልካ፣ ኣብ ካድር ምኻድና፣ ኣነ እታ ልዕሊ ኩሉ ዝኸሰብኩላ ዝብላ፣ ንድፋዓት ከድና፣ ድፋዓት ንርኢ ከድና። ንናቕፋ ኬድና ማለት እዩ። ዑደት ከድና፣ ድፋዓት ርኢናዮ። ሓይልታትናስ ክሳብ ክንደይ፣ ተጋዳላይስ ክሳብ ክንደይ ምስ ጸላኢ ርሒቑ ኣሎ፣ ክሳብ ክንደይ ክንድኡ ይዋጋእ። ኣብ ናይ ድሕሪ መስመር ደሓን እዩ። ተሰለጠካ ትቕጽሎ፣ ተዘይሰለጠካ እውን ተዝልቐሉ እዩ፣ ትሕልዎ ደጀን የብልካን። ኣብቲ ግን ኣብ ድፋዕ ክሳብ ክንደይ መሪር ኩነታት ከም ዝሳተፉ፣ ክሳብ ክንደይ ፈታኒ ታሽሙ ምዃኑ ርኢናዮ። ንሕና ብመንጽሩ እንታይ ክንገብር ከም ዘለና እውን ተማሂርና ማለት እዩ። ዝገርመካ ኣብታ ዜርናላ ኣብ ናቕፋ በዓል ደንደን ኢና ዜርና። ኣብ ደንደን በዓል እንዳ እተወሎ ገለ ዝብልዎ ኣሎ፣ ታሽሙ ዘለዎን እተን ድፋዓት። እተን ድፋዓት ኣብ በዓል ፊደል ፐ ገለ ኸድና። ሞራልካ ዝውስኽ ታሽሙ፣ እቶም ተጋደልቲ ኣብቲ ድፋዕ ክሕሉ ዋርድያ ዋርድያ ኣብ ጁባ ጁባ ኮይኖም ዝጸንሑና ነይሮምሲ፣ ከመይ ገለ ኢኻ ትብል ታሽሙ ትኸውን ዶ? ምክንያቱ ከምኡ ዓይነት ድፋዕሲ ኣይረኣናን። ኣብዚ ዝመጽኣስ ብርጌድ ትመጽእ፣ በጠሎን ትመጽእ፣ ትኸይድ፣ ገለ መልሳ ቀዋሚ ድፋዕ የብሎምን። ኣብኡ ግን ቀዋሚ ድፋዕ ምስ ረኣና ግን ሞራልካ መሊስካ ዘሐድስ ነገር ትርኢ። ናይ ብሓቂ ሞራልካስ ሓፍ ትብል። ከም ማለትሲ፣ ምስቲ ናይ ናብራ ሓረስታይ ምዃኑ፣ ኣብ ዓዲ ጎራዴ ተወሊድካ ዓቢኻ፣ ስድራ እውን ሓረስቶት እዮም። ትምህርቲ ከምቲ ትድለ ዕድል ኣይረኸብካን። ኣብ ካልኣይ ክፍሊ ኢኻ ትምህርቲ እቲ ስሩዕ ትምህርቲ ኣቋሪጽካዮ። ድሓር ግን ቀጺልካ ነርካ መሃይምነት ምስ ኣዴታት። እስከ ናብቲ ናይ ሰውራ ጥራይ ከም ከይንኸይድ እሞ ከይንርስዖ እናመላእናዮ ክንከይድ። እወ፣ ኣብዚ ናይ ኣካዳሚ ትምህርቲ ኣጋጣሚ ዕድል ኣይረኸብኩን። እቲ ምክንያቱ ምዕባየይ ናብ ገድሊ ከይዱ። ምዕባየይ ኑሩ ዝበሃል ነይሩ፣ ናብ ጀብሃ ከይዱ ተሰዊኡ ከማን። ሕጂ ኣነ እቲ ናይ ትምህርቲ ዕድላት ኣይረኸብኩን። ምክንያቱ እታ ስድራ ክትሓርስ ኣለዋ፣ ክትዓጽድ ኣለዋ፣ ከብቲ ክትሕሉ ኣለዋ፣ ኩላ ታሽሙ ስለ ዝኾነት ካብኣ እታ መነባብሮ ከምኣ ስለ ዝኾነት እቲ ሓላፍነት ናባይ ወዲቑ። ይሓርስ ነይረ ባዕለይ፣ እጓሲ ነይረ፣ ይዓጽድ፣ ይኸይድ። ምክንያቱ ኩሉ ኣባይ ወዲቑ። ኣቦይ ሰራሕተኛ ናይ ከተማ እዩ። ኣብ ገለ ገለ ግዜ ይሕግዘና፣ ግን ምስ ኣደይ ኮይና ዓጺድ ንወፍር፣ ገለ ሰራሕተኛታት ከዓ ንገብር ማለት እዩ። ከምዚ እቲ ናይ ትምህርቲ ዕድል ኣይረኸብኩን። ዳሕራይ ግን ደርጊ ቅድሚ እታ ኣብቲ 78 79 እንታይ ጀሚሩ ነይሩ? መሃይምነት ምጥፋእ። ኣነ እውን ምዘን ኣንስቲ ድመሃራ ነይረን፣ ምሰን እመሃር ነይረ። እስኪ ዘይመሃር ገለ ኢለ ስጋብ ሳልሳይ ክፍሊ ተማሂረ፣ ሓንቲ ዓመት እየ ተማሂረ። ብድሕሪኡ ከይደ ግን ኣብ ገድሊ እየ ቀጺለ። ኣብ ገድሊ ዕድል ረኺበ። ኣብ 89 ኣብ ባረንቱ ናይ ኣካዳሚ ዕድል ተዋሂብና ራብዓይ ክፍሊ ተማሂረ። ራብዓይ ክፍሊ ተማሂረ። ኣብቲ ኣሃታት እውን ይካየድ ስለ ዝነበረ፣ ኣባና ግን ኣነ ራብዓይ ክፍሊ ስለ ተማሃርኩ፣ ኣብኣ ተማሂረ መጽየ። ድሕሪ ናጽነት ስጋብ ሻምናይ በጺሐ። ጽቡቕ። ሚዛ ዛንታ ትኸይድ፣ ኣደይ ጉዖይ ከመይ ኢኻ ትዝክረን? ኣደይ ጉዖይ እንታይ ገይረን ኢልካ? ኣደይ ጉዖይ ከመይ ኢለ ኣላልየካ? ኣደይ ጉዖይ ሴተበይ ዮሴፍ እየን፣ ሴተበይ መምህር ዮሴፍ እየን። እቲ መጀመርታ መጻና ካብ ታሽሙሲ የማነ ሽሙ ኣሎ፣ ወዲ ሓደ ቃኘው ሓዲርና ንመጽእ እሞ ናብዚ ዓዲ ምስ መጻና እቲ ሰብ ታሽሙ ኮይኑ ገጊና። ሕጂ ኣደይ ጉዖይ ከዓ መጽእ፣ ኣደይ ጉዖይ መጽእ ኢለ ሰላም ኢለ፣ ዋ! እዚ ዳቲ ምሳና ዝመሃር ነበረ ትምህርቲ ኢለስ። እዚኣ ዘይርስዓ፣ እዚ ዳቲ ምሳና ዝመሃር ትምህርቲ እንዲ ወዲ ማሕሙድ እንዲ ገለ ኢላ። ኣደይ ጓዒ ተጨናቒተን እዮም። ናጽነት እዩ። እዋ፣ ብዛዕባ ናጽነት። ምስኣ ስለ ትኸይድ ዛንታ እምበር ኣብ ናጽነት ኣይበጻሕናን ኣለና። ሓንቲ ኣጋጣሚ ነይራ፣ ፍጻሜ እስከ ክትዕለና፣ ካብ ኣጋር ሰራዊት ናብ ሃንደሳ ባዕልኻ ተጸንበርካላ ኣጋጣሚ ነይራ። ሽዑ ከማን ሽምካ ኦርኒካ ስለ ዘይተመዝገበ መን ኢኻ ኢሎም ካብቲ ሕክምና። እወ፣ ሕጂ እታ መጀመርታ ምስ ምውዛዕ ምስ ከድና ናብ ፎሮ ዝኣተናሉ፣ ካብ ዊዓ ንፎሮ ኢና ኣቲና። ኣብ ፎሮ ምስ ኣተና፣ ናይ ምሸት ሰዓት 5 ክኸውን ኣቲና፣ 45 ሰብ ኢና፣ ኣኹለ እዮም ወዚዖምና። ኣብ ጋንታ ኣኹለናስ መሕደሪ። ኣኹለ ተወዚዕና፣ ሓይልታት ነይረን። ኣኹለ ተወዚዕና። ሕጂ ኣጋጣሚ ኣነ ናብ መን ይበጽሓኒ? ቅድሚ ታሽሙ ንግሆ ሕጂ ከምዚ ኢልና ፋሕፋሕ ኢልና ከለና፣ እታ ለይቲ ሰዓት 5 ዓማ የጥቅዑ። ውግእ ኸውን። ሕጂ እቶም 45 ሰብ ከዓ ዕጥቂ ይብልና። ግን ኣብ ጋንታስ በብ10 ሰብ በብገለ ወዚዖምና ኣለዉ። እዋ። እዋ፣ ከምኣ ኢልና ምስ ሓደርና፣ ንንግሁ ንጽብሒቱ፣ እቲ መጥቃዕቲ ፈሺሉ፣ እቲ ናይ ዓማ፣ እቲ መጥቃዕቲ ምስ ፈሸለ፣ ናትና ኣሃዱታት ብኔው መጻ ነይረን፣ ብባዳ። እዋ። ብባዳ መጻ ስለ ዝነበራ፣ ንሕና ከዓ ክንቅበለን ስለ ዘለና ተባሂሉ፣ ንፎሮ ንኸይድ ንሕና። ገምገም ባሕሪ፣ በዓል ዙላ ጌርና፣ ኣፍታ ጌርና፣ ንኢራፋለ ንኸይድ። ኣብ ኢራፋለ ውዒልና፣ ሕጂ ኣነ ኣብ ኢራፋለ፣ ሕጂ ኣብዛ ኣሃዱ እዚኣ ናብ መን ኸይድ ሽዑ? ናብ ሃንደሳ ኸይድ። ንግዜ እየ ግን ናብ ሃንደሳ ሓሙሽተ ሰባት ንኸይድ እሞ፣ እቶም ሓሙሽተ ሰባት ምስ ከድና ምስቶም ሃንደሳ፣ ኣነ ሃንደሳ ምዃኖም ኣይፈልጥን እየ፣ ሓደሽቲ ኢና። ብስቕ ኢልካ ከኣ ሽዑ ትዛረቦ ሰብ የለን። ምኽንያቱ ክንዳኻ ዕድመ የለን። ኩሎም ከኣ ዋላ ዕድመ እኳ ምሳኻ ዝዳረጉ ተረኸብካስ፣ ግን ነቲ ኣቐዲሞም ዓጢቖም ስለ ዝጸንሑኻ ከብዱኻ እዮም ክትዛረቦም። እወ። እግዚኣብሔር ኣፋለ ከለና ኣነ ይሓምም፣ ታይፎይድ ሓሚመ። ምኽንያቱ ካብ ገዛና ወጺና ስለ ዘይንፈልጥ፣ ባዕልና ክዳንና ሓጺብና ስለ ዘይንፈልጥ፣ እቲ ናይ ጽሬት ኩነታት ኣሎ፣ ምስ ታዕሊም ዝነበርናዮ። ተሳእነ ሳሙና፣ ተሳእነ ታሽሙ የለን፣ ግን ዋላ ተሓጽብካ እውን ጨብረጨር ኢልካ ትሓጽቦ። ሕጂ እንታይ ኮይኑ፣ ሽዓ ታይፎይድ ሓመ ማለት፣ ታይፎይድ ሓሚመ፣ ኣብ ሕክምና ኣብ ኢራፋለ ቅኒ፣ ካብ ኢራፋለ ንሕክምና፣ ማእከላይ ሕክምና ኣብ ፎሮ መጽእ። ኣብ ፎሮ ምስ መጻኹ ናይ መን ኣሃዱ ኢኻ ብሉኒ። ዋ፣ ካብዞም ሓደሽቲ እየ ዝበሃለ። ኣነ ካብዞም ሓደሽቲ እየ ብሉኒ። ዋ፣ ናይ መን ሓደሽቲ? እዚኦም ትማሊ መንቀለ ዝመጹ ተዓላሞ ምስኣቶም እየ። እሞ ናይ መን ኣሃዱ ኢልኩም ይብሉኒ። ዋ፣ ኣነ ይፈልጦም እየ እቶም ኣሃዱ፣ ግን እንታይ ይብሉ ነይሮም ኢሎም። ወዲ ስሑል ይብሉ ነይሮም ሓደ። ሓደ ኸ ሸሪፎ ይብልዎ ነይሮም፣ መራሕ ጋንታ ኢለ እዮም። ንዑሳቶም እፈልጥዎም ስለ ዝጸንሑ፣ ሃንደሳ እዮም ነይሩ። ሃንደሳ እዮም ኢሎም፣ ብኣ ተቐቢለያ። ኣጋጣሚ ኣብታ መስርዕ ምስኡ ዝነበርኩ ኣሎ፣ ወዲ ዘበን ዝብልዎ ኣሎ፣ ይመጽእ። ወዲ ዘበን ዝብሎ ሕጂ ኣነ ኸይደ፣ እታ ኣሃዱናስ እንዳ መን እያ ትበሃል እብሎ። ዋ፣ ማንጁስ ምሳና ደይኮንካ እብለኒ። ኣብታ ሕክምና እየ። ዋ፣ ማንጁስ ምሳና ደይኮንካ? ዋ፣ ቁርጥም ኣቢላ እስክት፣ እታ መን ደኣ እያ ገለ ኢለ። ዳሕራይ ድሕሪ ወርሕን ገለ መለን ወጽእ፣ ካብ ሕክምና ወጽየ። ቦስጣ ሂቦምኒ ከይደ። ከይደ ኣጋጣሚ ነቲ መርሓ ጋንታ ንዑቕባይ እዮም ዝጽሕፉለይ ንወዲ ካሳ። ሂቦ። ሂበዮ። ኦ፣ ማንጁስ። ኣለኻ ዲኻ ስጋብ ሕጂ ገለ መለ ብለኒ። ኦ፣ ኣለና ገለ እብሎ። ኦ፣ ጽቡቕ። በል ደሓን ምሳና ኣብ ጽናሕ እሞ፣ በል ባዕልና ታሽሙ ክንገብረካ ኢና ገለ ብለኒ። ሕራይ። ምስኦም ሽዑ ብኣ ይምድቡኒ። ኣነ ኣይተሓተትኩን ዘለኹ ስጋብ ሕጂ። ሽመይ ኣይተሓተትኩን። ወላ ታሽሙ ኣይተገበርኩን። ዳሕራይ ሽዑ ኣጋጣሚ ሓንቲ መስርዕ ሕክምና ናይ ፎሮ ነበረስ ናብ ኩሜለ ዝበሃል ቦታ ይግዕዝ እሞ፣ ናብኡ ክግዕዝ ከሎ ሕጂ ወዲ ሕድሩ ድብሎ ነይሩ መራሕ መስርዕ፣ ሽዓ ጽሕፈኒ። ድሕሪ ሰለስተ ወርሒ ታሪኽ ተገይሩ፣ ኣብኣ ንመጀመርታ ግዜ ኣሃዱየይ ፈሊጠ፣ ሃንደሳ ምዃኖም ገለመለ መውግዒ ኣብቲ ኣሃዱ ከም ዘለኹ ተነጊርኒ ማለት እዩ። ጽቡቕ። ሕጂ መሃመድ ታሪኽ እንድዩ፣ ዛንታ እንድዩ፣ ክንዝክሮ ጽቡቕ እዩ። ኣብታ ናይ ታይፎይድ ሓሚምኩምና ዝነበርኩም ግዜ፣ ናይ ወያነ ሰራዊት ወታደር ምሳኹም ነይሮም። ከመይ ሰልጢኖም፣ እንታይ ረብሓታት ረኺቦም? ታሪኽ እዩ፣ ክፈልጦ ሕብረተሰብ ጽቡቕ እዩ። ምሳና ተዓላሞ ነይሮም እንድዮም ካልኦት። ግን ኣብታ ኣነ ታይፎይድ ሓሚመላ ዝነበርኩ ኣብ ሕክምና ዝነበርና 11 ነይሮም ናይ ወያነ። 11 ነርና፣ ወላ ኣነ ነይረ ማለት እዩ። ኣነን ሓደ ካልኣይ ከዓ ነርና ናይ እንዳ 44፣ ክልተ ነርና ናይ ህዝባዊ ግንባር ማለት 11 ናይ ወያነ ነይሩ። ኣብ ሕክምና ምስ ከድና ጽቡቕ መላይ ተገይርና። እንታይ መላይ ተገይርና መሲልካ? ክዳውንትና ወሲዶም ጠጢቖሞ። ወላ ጨጉርና ቀምቂሞምና። ሳሙና ገይሮም ኣጽሪዮምና፣ እቲ ክዳውንትና ተጠጢቑ መጺኡ። ከም ብሓድሽ እውን ስሒቦም፣ ዳሕራይ ድሕሪ ሳልስቲ ከማን ስሒቦም፣ ክዳውንቲ፣ ካልእ ሓድሽ ክዳውንቲ ተዋሂብና ማለት እዩ። ከምዚ ዓይነት ምእላይ ገይሮምና ነይሮም። ብሓባር ከምዚ ገይሮም ምእላይ ገይሮምና ነይሮም። ዝክሮ፣ ካብቶም ዝክሮ ዕድሜ እዚ። ጽቡቕ። እስከ ህይወት ሃንደሳ ኢና ንኣቱ ዘለና። ህይወት ሃንደሳ ከመይ ትዝክሮ? ክብደቱ ከመይ ዓይነት እዩ? እስከ ብዛዕባኡ ኣላልየና፣ እቲ ዝነበረ ህይወት። ሃንደሳ ጥዑም። እንታይ እዩ ጥዑም ዘብሎ መሲልካ? ብደገ ከቢድ እዩ። ብደገ ክትሪኦ ከለኻ ሃንደሳ ከምዛ ፈንጂ ምጽእ ኢላ ትትኩስ ተብለካ፣ ኳሕ ተብለካ፣ ገለ እዩ ዝመስለካ። ግን ሃንደሳ ጥዕምቲ። ብግቡእ እንተ ደኣ ተማሂርካ፣ ብግቡእ እንተ ደኣ ሰሪሕካሉ እቲ ስራሕ ብጣዕሚ ጽቡቕ እዩ። ዳሕራይ ሃንደሳ እንታይ ኣሎ ብልጫ? ኣብታ ንዓና ዝጸንሑና፣ ዋላ ስጋብ ዳሕራይ ከማን ብዙሓት ዓበይቲ ሓለፍቲ ነይሮማ። ብዙሓት ምኩራት ተጋደልቲ ነይሮማ። ሕጂ እዞም ብዙሓት ምኩራት ተጋደልትን እዞም ሓለፍትን ሓድሽ ሰብ መጺኡስ ኣይጋየሽ እዩ። ናይ ብሓቂ ተኪ። ምኽንያቱ እቲ ኣሃዱስ ማራ ይድሕብሕበካ፣ ስድራ ቤታዊ ዓይነት እዩ። ማራ ይድሕብሕበካ፣ ማራ ይደኣልየካ፣ ይከናኸነካ እዩ። ብጣዕሚ ታሽ ኣይትጋየሽን እያ። ድሕሪ ወርሒ ገለ መንታሲ በቃ ከምዚ ታሽ ምንኹም ጽቡቕ ኢኻ ታሽ። ቅድሜኻ ዝነበሩ ኣርኣያ ይኾኑኻ። እወ። ዳሕራይ ከዓኒ እቲ ትምህርቲ እውን ብግቡእ ትመሃር ኢኻ ናይ ሃንደሳ። ብግቡእ ኣብ ጋንታታት ትመሃር፣ ብግቡእ ካብ ትምህርትን መጽናዕትን መጺኦም ይምህሩኻ እዮም። እቲ ታሽሙስ ብጣዕሚ ጽቡቕ እዩ። ብደገ ግን ከቢድ እዩ። ኣብኡ ምስ ኣተኻያ ግን ብጣዕሚ ኢኻ ተፍቅሮ፣ ብጣዕሚ እውን ነንሕድሕዱ ከዓ ተሓላላያ እዩ እቲ ኣሃዱ። ሕጂ ስራሕ ሃንደሳ ብጋንታ ወይ ብገለ ትሰርሓሉ ቅድም ኣይነበረን። ብጉጅለ ኢኻ ትሰርሕ። ሰለስተ ሰብ ወይ ኣርባዕተ ሰብ ኢኻ እቶም ጉጅለ ኮንካ ትሰርሕ። ብጣዕሚ ግን ጽቡቕ እዩ እቲ ህይወት። ንዓኻ ጽቡቕ። እስከ ኣብኡ ከዓ እስከ እቲ ናይ ሃንደሳሲ ከምዚ ናይ ፈለማ ጌጋኻ ናይ መወዳእታ ህይወትካ ገለ ብዃ እንድዮም ብደገ። እዎ፣ እንታይ ኢላታ ናይ ሃንደሳ ናይ መጀመርታ ጌጋኻን ናይ መወዳእታ ታሽሙኻን እንድያ ዝብልዋ። ምስ ተተኮሰት እታ ፈንጂ ዋላ ሓንቲ ከምዚ ጥይት ተወጊእካ ገለ ትወፀሉ ነገር የለን። ምክንያቱ ተፃወት ተሊኻ ናይ ማኪና እንዳፃወትካ ከለኻ ምትኳስ ኣላ። እንተ ደኣ ተተኩሳ ኣይትድሕንን ኢኻ። መብዛሕትኡ ከማን እቲ ታሽሙ ዘጋጥመካ ከምኡ እዩ። ትሰርሕ ከለኻ ፈንጂ እትኮሰካ እሞ ወይ ክልተ ሰብ፣ መብዛሕትኡ ከማን ክልተ ሰብ ገለ እዩ ዝወስድ። ናይ ሰብ ትቕብር ተሊኻ ወይ ናይ ሰብ ተውፅእ ተሊኻ እውን እቲ ሰብ ዝሰርሓ ዘሎ ንዕኣ ትልክሞ። እንጂ ከምዚ ተወጊእካ ትወፀሉ ገለስ ብዙሕ ዕድላት የብሉን። ንኣብነት ናተይ ከካፍለካ ሓንቲ ካብ ተመክሮ፣ ኣብ 1984 ኣብ ወቐርቲ፣ ኣብ ወቐርትስ ወቐርቲ ዞባ ደቡብ። ወቐርቲ ዞባ ደቡብ። ካብኣ ሕልፍ ምስ በልካ፣ ካብ ወቐርቲ ምስ ሓለፍካ ንደቂ ናዞ ትእለየላ ኣብኣ ሕጂ ናትና ፈንጂ ነይራትና። ብሰዓት ትትኮስ እያ። ኣጻዊዶማ ካልኦት ከይዶም ኣይተተኮሰትን፣ ንሕና ክነውፅኣ መፂና። እንቂረላ ሰዓት፣ እንታይ ኮይና ተባሂሉ፣ እታ ሰዓት እንቂረላ ኢልና ኮፍ ምስ በልና፣ ምሸለካ ከምዚ ኮፍ ኢልና ነርናስ፣ ኣነ በዚ ድፋዕ እንዲ፣ ኣነ በዚ ኣለኹ። እቶም ክልተ ሰብ ከምዚ ፊት ፊት ተባሂሎም ከምዚ ኢሎም የውፅኡ ነይሮም። ኣነ በዚ ሕጂ ሓመድ እቕበል ነይረ፣ ኣብ ነፀላ። ኣብ ነፀላ ኢኻ ትቕበሎ ሓመድካ። ኣብ ነፀላ ሓመድ እናተቐበልክዎ ከለኹ፣ እታ ሰዓት ውፅዋ እሞ፣ ሮሜል ድን ሮሜል ዝበሃላ ነይረን፣ ዝምላኣ ሰዓት። እሳ ምስ ኣውፅዋ፣ ዋይ ትንቀሳቐስ ኣላ ኢሉስ ንዓይ ሂብኒ። ኣነ ኸዓ በዚ ነይሮም ካልኦት ናይ እንዳ 35 ኣባላት ንዓኣቶም ሂበዮም። ካብዞም ሕጂ እዚ ሓደ ምሳና ዘሎ ዝገርመካ ብኤሌክትሪክ ዝተመረቐ ሰብ እዩ። መራሒ መስርዕና ነይሩ፣ ሰመረ ንብሎ። ብኤሌክትሪክ ዝተመረቐ ኣብ ኣዲስ ኣበባ መራሒ መስርዕና እዩ። ዕላል ሒዞም እዚኦም ክልቲኦም፣ እዚ ሓደ ሓድሽ እዩ፣ ኣብርሃም ንብሎ ነይሩ። ከውፅኡ ክብሉ ሓመድ ሕጂ ረሲዖማ። እታ ሰዓት ወፂኣ። መወልዕን መጥፍእን የብላን ሕጂ። ሓንቲ እንታይ ኮይና ምውላዕ ጥራይ እያ ዘላ። እታ ከም መውልዕን መጥፍእን ኮይና ተገልግል ነበረት ሰዓት ወፂኣ እያ። መባርዕን ባትርን ሓመድ ከውፅእ ከሎ ኣራኺብዎም። ሂም ንዓይ እዚ እምኒ እዚ ተኸላኺልለይ። ኢደይ ከምዚኣ ገይረያ ነይረ፣ ከምዚኣ ገይረያ ነይረ ኢደይ። እዛ ነፀላ ከምዚኣ ኣላ፣ እዛ ነፀላ ወሲድዋ፣ እዛ ኢደይ እዚኣ ተሃሪማ እያ። እዚኦም ክልቲኦም ተሰዊኦም። ሓደ መሰረቱ ፋሕፋሕ ኢሉ እዩ። ኩሎም ኮታስ፣ ሓደ ንእሽተይ ተረኺባቶ፣ ንእሽተይ ገለ ኣካላት ረኺቡ፣ እቲ ሓደ ግን ቁሩብ ተረኺብዎ ዝሰመረ፣ እሱ ተቐቢሩ። እቲ ሓደ ግን ንእሽተይ እያ ተሪፋቶ፣ ሽዑ ደሊኻ ኣይተረኽበን። ናይ ምሸት እዩ ነይሩ፣ ምሸት ስለ ዝነበረ ጸልማት እዩ። ጸላኢ እውን ጽብሒት መጺኡ፣ እቲ ጽርግያ ኮፍ ኣቢልዎ ማለት እዩ። ስለዚ እታ ናይ ሃንደሳ ናይ መወዳእታ እታ ሽምኻ እሳ እያ። ገለ ከምዚ ሕጂ ኣነ ዝወጻኽዎ ትወጽእ እምበር፣ መብዛሕትኡ ግዜ ከምዚ እዩ ዘጋጥመካ። ኣዚኻ ዕቱብ፣ ጥንቁቕ፣ ኣድህቦኻ ክስረቕ የብሉን። እዋ፣ ኣብዚ ማራ ክትጥንቀቕ ክትክእል ኣለካ። ምኽንያቱ ብሰዓት ዝስራሕ እዩ፣ መጻወድያ እዩ። ኣብዚ ክትጥንቀቕ እዩ ዘለካ። ተዘይተጠንቂቕካ ታሽሙ ይብልካ። እዋ። ናብ ወፍሪ ስግረ ዶብ ቅድሚ ምስጋርና፣ ምስ ዓባይካ እውን ተቐሚጥካ ነይርካ። ክንዝክሮ ጽቡቕ እዩ፣ ህይወት እዩ። ምስ ወላዲት ልቦኻ ማለት እዩ። እዋ። ምስ ኣባሓጎኻን ዓባይካን ምቕማጥካ ጽቡቕ እዩ። ኣዝዩ ፍቕሪ ኣለዎ። ኣነ ፈቲነዮ ስለ ዝኾንኩ። ንስኻ ከ ብወገንካ ከመይ ትዝክሮ? ኣነ ኣብ 1978 እንድዩ ኣብዚ ድፋዕ ምስ ተገብረ፣ እዚ ናይ ዓዲቀ፣ ኣብዚ ዓዲቀ ከሎ ድፋዕ ማለት እዩ። ስርዓት ዳዕሮ ዓዲቀ ከሎ ድፋዕ። እዚ ዓድና መናሃርያ ናተን እዩ ነይሩ። ናይ ወታደራት ጸላኢ ቀንዲ መዓስከር እዩ ነይሩ። ናተን እውን። እዚ ታንክታት ኣብዚ ነይረን፣ መእዘዚ ቦትኦም ኣብዚ ነይሩ። ሕጂ እቲ ገዛና ኣብኡ እዩ። ሕጂ እዚ ድፋዕ ምስ ኮነ፣ ንሕና ሃዲምና ነስመራ ንኸይድ። ኣብ ኣስመራ ምስ ከድና ሕጂ ኣነ ኣኽርያ ተረኣኽዎ ጣሽሙ ኮይነ። ኣይፈተኽዎን። ኣደይ ከኣ ኣብዚ ትቕመጥ፣ እታ ዓባይና ምስ ኣቦይ ኣብዚ ትቕመጥ። ኣብዚ ኸኣ እንታይ ኣለዋና? ኣባጊዕ ኣለዋና፣ ኣብዑር፣ ኣድጊ ኣለዋና ኣብዚ። ባእ፣ ኣነ ከይደ ዓዲ ኢለ ገዲፈ እየ መጺአ። ሕጂ ትምህርቲ ኣብኡ ክኣቱ፣ ኣብ ኣኽርያ ክኣቱ ተመዝጊበ ገለመለ፣ ጓል ሓወቦይ ነይራ፣ ንዓ ኣውጺኦም ንዓይ ከእትዉኒ። ኣነ ከይደ ዓዲ ኢለ ኣብዚ ምስ ዓባየይ ይቕመጥ ነይረ። ምስ ዓባይካ ምቕማጥ ብጣዕሚ ጽቡቕ እዩ። ምኽንያቱ ማራ እያ ሽሙ ትገብረካ፣ ትከላኸለካ። ሆ፣ ትከላኸለካ። ምኽንያቱ ንእሽተይ ወዲ ይብላን፣ ንዓኻ ኡፍ ኡፍ ትብለካ። እሳ ኸዓ እንታይ ነይርዋ ብልጫ ኸዓ ሸቃጢት ስለ ዝነበረት ናይ እኽሊ ኣስመራ እያ ትውዕል። ኣነ እየ ኣብዚ ዝውዕል። ኣስመራ እያ ትውዕል። እቲ ዘድሊ ሓደ ወላዲ ክገብሮ ዝኽእል ነገርሲ ኩሉ እያ ትገብረልካ። ርህራሄ ኣስተርእየልካ እያ። ናይ ብሓቂ። ብጣዕሚ ጽቡቕ እዩ። ክንዝክሮ ኢለ እንድየ። ክንቅጽል። ከም ሃንደሳ ኮንካ ምስ ተመደብካ፣ ኣብ ወፍሪ ስግረ ዶብ ናይ ኣብ ውሽጢ ኢትዮጵያ እውን ኣብ ዝተፈላለዩ ቦታታት ተጓዒዝካ ኢኻ፣ ምስ ብጾትካ ማለት እዩ። እስከ በየን ኢኻ፣ ሕጂ ዶብ ኤርትራ ዝሰገርካላስ ኣበይ ኢኻ ቀደም ኣቲኻ? ሕጂ ከም ኣሃዱና ሃንደሳ፣ እዚ ስግረ ዶባዊ ስርሒት ካብ 79 እዩ ጀሚርዎ። በዚ በዓል ጉርሆ ስርናይ ነይሩ። ቀዳማይ ወራር ክካየድ ከሎ ጉርሆ ስርናይ ነይሩ። ከምዚ ንሳቶም ዝነግሩና፣ ቅድሜና ዝነበሩ ዝነግሩና በዓል ጉርሆ ስርናይ ነይሮም። ብድሕሪኡ እውን ኣብ 1982 ኣብ ኤርትራ እዚ ሻድሻይ ወራር ክካየድ ከሎ ካብ ሓይልና ክልተ ጋንታ ከይደን ነይረን ንባቲ፣ ንወሎ ከይደን ነይረን። ኣብ ወሎ ተሳቲፈን መፅየን። ብድሕሪኡ ከዓ ንሕና ከዓ 83 ከዓኒ ተዋፂና ሓንቲ ጋንታ ምስ ሓንቲ መስርዕ ናይ ኮማንዶ፣ እታ ኮማንዶ ሽዑ እዮም መፅዮም። ኢሳያስ ዝሓዛ መራሕ መስርዕ ከም እንዳ 51 እዮም መፅዮም። ንራያ ከድና። ኣብ ራያ ጨርጨር ዝበሃል ቦታ ኣሎ። ካብ ጨርጨር መበገሲና ተገይሩ ንወሎ ንኸይድ ነርና። ሽዑ ሃንደበት ዘጥቃዕናሉ ከማን እዚ ሎግያ ትበሃል ቦታ ከድና። ንሎግያ ናይ 4 ሰዓት ተጓዒዝና፣ ካብ እዋ ትበሃል ቦታ ናይ 4 ሰዓት ተበጊስና ኣጥቂዕናያ። ዕዉት መጥቃዕቲ ከማን ጌርና፣ ሰዓትን ፈረቓን ተዋጊእና። ኣብ ሰዓትን ፈረቓን ከቢድ እዩ፣ ኢድ ብኢድ እዩ፣ ረዳት የለን። ሓንቲ መስርዕ እያ ዘላትና፣ እታ ረዳት ትበሃል ንዓና ምናልባት ሓንቲ መስርዕ፣ እሳ ከማን ቴሌፎን ክትበትኽ እያ ከይዳ፣ እታ ነንዳ ኮማንዶ ዝመፀትና መስርዕ። ኣጋጣሚ ግን እቲ ጸላኢ ኮታስ ተዳሂሉ እዩ፣ ሕማቕ እዩ። እቲ ሰብ ከዓ ኒሕ ኣሎ፣ ድሌት ኣሎ። ኣቲና ኢድ ብኢድ እዩ ኮይኑ፣ ካብ 21 ወታደራት ማሪኽና። እቶም ወታደራት ማሪኽናዮም፣ ወላ ውጉኣት ነይሮም ሒዝናዮም ወፂና። ሒዝናዮም ምስ ወፀና ናይ ክልተ ጉዕዞ ምስ ከድና ግን ተፋንዮም ንሳቶም ተመለሱ ተባሂሎም። ተመለሱ ተባሂሎም ንሎግያ ተመሊሶም። እዚኣ እታ ናይ መጀመርታ ንሎግያ ዝኸድናላ። ብድሕሪኡ እውን ኣብ ከባቢ ዱብቲ ኣብ ከባቢ ዱፍቲ ሚለ ንንቀሳቐስ ነርና። ኣብዚ ንንቀሳቐሰሉ ዝነበርና እውን ገለገለ መጽናዕትታት ኣካይድና፣ ካብኡ ተመሊስና። ዋላ እውን መንገዲ ዓጊትና እውን ድብያ ጌርና ነርና፣ ኣይሰለጠናን። ሓንቲ ማኪና ናይ ቀበሌዎች ማሕበር መጽያ፣ ንሳ ተቓጺላ። ድሕሪኡ ንሕና ንጨርጨር ተመሊስና። ካብ ጨርጨር ግን ናበይና ንሰርሕ ነርና መሲልካ? ካብ ጨርጨር ናብ በዓል ቆቦ ዝበሃል ቦታ፣ ናብዚ በዓል ሓሸንገ ዝበሃል ቦታ፣ ከባቢ ኮረም፣ ናብኡ እናተንቀሳቐስና፣ ብጉጅለታት እናተንቀሳቐስና ፈንጂ ንቐብር ነርና ኢና። ኣብኡ ን6 ወርሒ ጌርና፣ ድሕሪ 6 ወርሒ ናብ ኤርትራ ኢና ንሕና መጺና። ናብ ኤርትራ መጺና፣ ናብ ኤርትራ ምስ መጻና እውን እታ ዝጸንሓካ ፍልጥቲ እያ። ትምህርቲ ሃንደሳ፣ ኣካዳሚ፣ እዚአን ኣብ ዓሊ ገደ 3 ወርሒ ተኻይዱ። ፖለቲካዊ ትምህርትና፣ ኣካዳሚና፣ ሃንደሳዊ ትምህርትና ኩሉ ብጽዑቕ ተኻይዱ። ድሕሪኡ ተኽሊጥ ተገይሩ ኣብዛ ደቡብ ትበጽሓኒ። እዚ ከባቢ ደቀምሓረ፣ ኣብ ከባቢ ዓዲ ቀይሕ፣ ኳዓቲት፣ ገለመለ ኣብኢታት ኢና ንንቀሳቐስ ነርና፣ ኣብ ከባቢ መንደፈራ። ካብኣ እውን እታ ወፍሪ ናይ ስግረ ዶብ ሽዑ እውን መጽያ 84። ሓንቲ ጋንታና ወዲ ካሳ ዝሓዘና ብከባቢ መቐለ ኢና ኸይድና። ከባቢ መቐለ፣ ጽርግያ መቐለ፣ እዚ ወቕሮ፣ ጽርግያ ራማ ዓድዋ፣ ጽርግያ እዚ ኣኽሱም፣ እዚ ማይጨው በዓል ዓድዋ ገለመለ፣ እዚ ጽርግያ እዚ ኩሉ ናትና እዩ ነይሩ ብጋንታና ደረጃ። ሕጂ ክልተ መስርዕ ኣብ ሓውዜን ነርና። ኮኾብያ ትበሃል ኣላ ጥቓ እታ ሓውዜን፣ ኣብኣ ነርና። ሓንቲ መስርዕ ከዓ ዕዳጋ ዓርቢ ትበሃል ቦታ ነይራ። እሳ እውን ናብዚ ከባቢ ዓድዋ እናተንቀሳቐሰት ፈንጂ ትቐብር ነይራ። በብጉጅለ እዩ፣ ሃንደሳዊ ስራሕ ጥራይ ኢና ንሰርሕ ነርና። ኣብኡ ከዓ ጽቡቕ ስርሒት ተሰሪሑ። ን6 ወርሒ ከዓ ዝኣክል ኣብኡ ጌርና መጺና። ጽቡቕ። እስኪ ኣብቲ ናይ ወፍሪ ስግረ ዶብ፣ ሓንቲ ቀንዲ መስመር ዝነበረት ቢንቶ ንዓኣ ካብ ስራሕ ወጻኢ ንምግባር ዝገበርኩማ ስርሒት ነይራ። ቁሩብ እውን ካብቲ ካልእ ስራሕኩም ንሳ ቁሩብ ዘሸገረትኩም ትመስል።